ፐርፌክት ክሊር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ እንድዩ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና፣ ፍቕሪ ይበልጽ፣ ሕነ ይትረፈና፣ ፈጣሪ ነብልጽ ኣሕዋተይ። ዝቐተለ ይቀተል ነገር ባሃማት፣ ነደቅሶ እምበር ሂብና ጓል ሓማት። ሕነ እንዳልካ ሓድሕድካ ምጥፋእ፣ ንዝመጽእ ወለዶ ምህሮ ምጽላእ። ነደቅሶ ደኣ ጓልና ንወድኹም፣ ዓጽመ ስጋ ንኹን ደንበና ደንበኹም። ሕነ ይትረፈና፣ ይትረፈና ሕነ፣ መን እሞ ኣሎ እዩ ብደም ዝቐሰነ። እኳ ድኣ ርቡሽ ለይቲ ምስ መዓልቲ፣ ንጹህ እንዳደቀሰ ዘይፈልጥ ዕረፍቲ። ኣሕዋተይ ይትረፈና ሕነ፣ ንበሃል ደኣ ብፍቕሪ ንዳነ። ባዕላ ትምጻእ እታ ሞት ኩልና። ደሓን፣ እዚኣ ናምበር እንዶ ናብ ናትካ ስግራ፣ ሽዑ ብናትካ ትድውለለይ። እዋይ፣ ይቕሬታ ዝሓፍተይ፣ ኣነ ቴሌፎን የብለይን። ክንደይ ሰብ ኣሎ ጥዑይ፣ የግዳስ እቶም ሓደ ክልተ ጽቡቕ ዘይገብሩ እዮም ዝልኩሙኻ እምበር። ንሱስ ሓቅኻ፣ ጥዑያትስ ኣለዉ፣ ግን ከምዚ ከማኻ ውሑዳት እዮም። ኣይተሐጉስኒ በሊ፣ ምስ ጫማይ ከይሓድር። መን ፈሊጡ ጥራይ ከይትብልኒ። ብዓቢኡ ክብሪ ኣብ እምበር። ዋ፣ መን ነጊርዎ? ምፍላጥ ዘይፈለጣን። እታ ቁጽሪ እምበር ኣውጺኺ ዋላ ካልእ ቁጽሪ ቀይሪ እናበሉኒ፣ ኣነ ኸኣ ሃንደበት እንታይ ደሃይ እንተጥፊእናስ ከይጥርጥረና ኢለ ስቕ ኢለ። ኣይትድንግጸለይ እንዲኻ? ኣይተፍቅረንን? እንተዘየፍቀርኩማ ከምዚ ኢለ ምተዛረብኩ፣ ኣጸቢቕኪ ትፈልጢ ኢኺ። እሞ እንታይ ደኣ? ኩልና ክንሓቁፍ ትነጽጎ ኣለኻ። በቃ ባርዕ ሓወይ፣ ኣብዛ ሰሙን እዚኣ መርድእ ናቱ ክሰምዕ ክኽእል ኣለኒ። ተባራዕ ኣታ ወዲ፣ ከምኡ እየ ኢለካ። ባርዕ ሳኮ ሓቀይ? ብዛዕባ ስሙ ኣይጠራጠሪ። ባርዕ እዩ ስሙ ርእስና ሓፍተይ። ኣበየናይ ቤተክርስትያን ተጠሚቑ ግን ኣነ ወላ ሓንቲ ዝፈልጥ ነገር የብለይን። ኣታ ታኾንካ እታ ይረኣ ዓርኪ። ደሓን ቁሱን ሓፍተይ። ወላ መጠመቒ ስም እንተሃለወኒ ባርዕ እንተልክኒ ግን ኣቤት ኣይበል። ባርኪ። ኣጆኻ ሰኻኻ ተረጋጋእ። ኣነ ኸኣ ጥራሕ ብሰላም ይእቶ እምበር ብቴሌፎን ደዊለ ደሃይኩም ገብር እየ። ጠዋሊ ኤፍሬም ሓወይ። ትዝክሮ እንተ ደኣ ኾንካ ሓደ መዓልቲ ጓል ሓወቦይ መጺኣ ኣላ ገለ ኢለ መልእኽቲ ከብጽሓላ ከይደ። ኦ፣ ዝክሮ። እዚኣ መሓዛኣ ንጓል ሓወቦይ እያ፣ ሽዒና ተላሊና። እንታይ ትብል ኣለኻ? ናይዛ ዝበካ ቁጽሪ ቴሌፎን ንሓብተይ መሓዛ እያ። ብኸመይ ምስኣ ተላሊኻ ኣድራሽኡ ተጽንዕ ግን ንዓኻ ምልከት። ክሳዕ ሕጂ ግን ናይ ኣላለኻናን ጸኒሕካ። ከይንምንጥለካ ገለ ፈሪህካ ምሽ? ኣታ ተኾንካ እታ። ገርመካ ኣነ ንስኻ ካብ ንቀራረብ ብዙሕ ኣይገበርናን። ሎማዓንቲ ሕጂ ኢና ካልኣይ ግዜ ኢና ንራኸብ ዘለና። ብሓቂ በል። ብእውነት። ኦኬ። ሄሩ፣ ንስኹም ኣዕልሉ። ኣነ ደኺመ እንድየ ውዒለ ሻወር ገብር ቁስን ሓፍተይ። እውይ፣ ይቕሬታ ሒዝናካ ምሽ? ላላላላ፣ ዕላልኩም ደኣ ብጣዕሚ እምበር መሳጢ ጸኒሑ። ብፍላይ ናትኪ መድሃኒት እዩ። ንብሕጂ እውን ኣገዳሲት ኢኺ። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ። ኣንዋር ዓርከይ፣ እዛ ጉዳይ ከምዛ ዝረኣኻያ ኩሉ ከም ዝሓሰብኮ ኣይኮነን። ስለዚ ኣጆኻ ኣይትሕመቕ ኢኻ። ኣብሽርካ ጸገም የለን። ንዓኻ መንገዲ ሰላም ግበረልካ። ንዓና ኸኣ ከምዚ ናትካ የማስለና ኤፊ ሓወይ። ኣሜን ኣሜን ዝዓርከይ። ነገር ስደት የፋቕር እምበር ኣየማንን። ብዝኾነ ኣኣብ ዘለናዮ ዕድመን ጥዕና ልቢ ተዘይተረሓሒቑ ክንራኸብ ኢና ኣንዋር ዓርከይ። ኣጆኻ። እዋ ንመን ኢልዎ ረቢ ኤፊ ሓወይ፣ ደይትጽምዋ እዩ ደጽልኣካ። ብዓቢኡ ኸኣ ብልቢ ትፈትዎ ሰብ ካብ ጎንኻ ክፍለ ከሎ ማዕረ ክንደይ ከቢድ ምዃኑ ትፈልጦ ኢኻ። ሓንቲ ክብለካ ግን ጉዳይ ኣቤል ናባኻ እዩ። ምስ ዘለዎ ኩነታት ኣብ ግምት ኣእቲኻ ካብ ጎኑ ኣይትፈለ። ኣነ ድማ ዋላ ብኣካል ካባኹም ተተፈለኹ ብቴሌፎን ዝኾነ ሓድሽ ነገር ተሎ ሓሳብ ክንለዋወጥ ኢና። ኣጆኹም ኣይትሕመቑ። ብዛዕባ እዚ ቅሰን ኤፊ ሓወይ። ንሱ ዝቐስነሉ መንገዲ ካብ ምፍጣር ዓዲ ይውዕልኒ። እወ፣ ከምታ መጀመርያ ቃል ዝኣተናሉ ኣብ ኩሉ ሽግሩ ኣብ ጎኑ ክንከውን ጥራሕ እዩ ዘለና። ቃልና ክንዓጽፍ የብልናን። ትርጉም ዕርክነትን መተዓብይትን ድማ ንሱ እዩ። ጸገም የለን። ካብ ኩሉ መዋጥር ከኣ ንገላገል ንኸውን። ኣብ ሽግርን ገለን ከኣ የብጽሓና ንኸውን ረቢ። ንሱ ናይ ኩላትና ጸሎት እንድዩ። ከምኡ ኢልና ግን ሸለል ዘይምባል። ምኽንያቱ እዚ ሒዞሞ ዘለዉ መገዲ ቀሊል ይመስል እምበር ብዓይኒ ስድራ ሶርያና ክትጥምቶ ቀሊል ኣይኮነን። ኩሉ ከም ዝረኣኻዮ። ኤፊ ሓወይ፣ እንታይ ቀሊል፣ ከቢድ እምበር። ደይ እሱ ደኣ እንታይ የፍርሓና ኣሎ? ደሓን፣ ከም ዝበልኩኻ ጥራሕ ግበር። ኣነ ድማ እቲ ዘለዋኒ ገንዘብ ድየን ገለ ንዕኡ ጎትፈሉ እየ። ንስኻ ኸኣ ኣብቲ ልክዕ ኣብ ገዛ ምሳኻ ከም ዘሎ ኣብ ዝረኸብካሉ ኣመቶም ግበር ኢኻ። ኣጆኻ ዝዓርከይ። በቃ እሞ ደውለሉ ሕጂ፣ እቲ መሓመድ ዲኻ ገለ ትብሎ በዓል ኣምጀድ ዓርክኻ። በቲ በቲ። ሰዓት ኣኺሉ። ቀሊል ዋና ውራይ ሰይጣን ተዋሂቡ እንድዩ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና፣ ፍቕሪ ይበልጽ፣ ሕነ ይትረፈና፣ ፈጣሪ ነብልጽ ኣሕዋተይ። ዝቐተለ ይቀተል ነገር ባሃማት፣ ነደቅሶ እምበር ሂብና ጓል ሓማት። ሕነ እንዳልካ ሓድሕድካ ምጥፋእ ንዝመጽእ ወለዶ ምህሮ ምጽላእ። ነደቅሶ ደኣ ጓልና ንወድኹም፣ ዓጽመ ስጋ ንኹን ደንበና ደንበኹም። ሕነ ይትረፈና፣ ይትረፈና ሕነ፣ መን እሞ ኣሎ እዩ ብደም ዝቐሰነ? እኳ ድኣ ርቡሽ ለይቲ ምስ መዓልቲ፣ ንጹህ እንዳደቀሰ ዘይፈልጥ ዕረፍቲ። ኣሕዋተይ ይትረፈና ሕነ፣ ንበሃል ደኣ ብፍቕሪ ንዳነ። ባዕላ ትምጻእ እታ ሞት ኩልና፣ ኣይንጓየየላ ፈጣሪ ከይቅየመና። ባዕላ ከተፍ ትበል ቆጺራ ዕምርና። ከመይ ከመይ ዝበለ ታሪኽ ደኣ እዩ እዚ? ይገርም እዩ መራ ሓፍተይ። እንተኾነ ግን ኩሉ ናይ ኣምላኽ ነገር እዩ። ባዕሉ ኣለዎ። ሕጂ ሓዋ ብሓደ ከም ዘለኹም ኣይፈለጠን ምሽ? ላላ፣ ንሕና ይመሲልና እምበር ካብ ሰብ ተኸዊሉ ዝነብር ምስጢር የለን። ኣይፈልጥን ኢለ ክዛረብሲ ኣይደፍርን እየ። ከቢድ እዩ። ከቢድ ጥራሕ ኢልኪ? መወዳእትኡ ደኣ የጸብቆ እምበር መራ ሓፍተይ። ኣጆኻ ደሓን ኣቤል ሓወይ፣ ንስኻ ጥራይ ኣይትሕመቕ። ደሓር ከኣ ቅኑዕ ሰብ እንዲኻ፣ እግዚኣብሔር ከኣ ምሳኻ ኣሎ። ዘይንዑ ኣሚነ እምበር ከምዚ ዓይነት ስጉምቲ ክትወስድ እኮ ከቢድ እዩ። ደሓር ከኣ ኣፍቂረያ ተመራ ሓፍተይ፣ በቃ ሰብ ዘይብል ፍቕሪ። ክፋእና ኣጽሪና ተሓንጊጥና ይቕረ፣ ንፍቕርን ስኒትን ከይደበና ምስ ዝሞተ፣ ዘለና ብንጽህናን ንፍቕርን ሓቢርና ንዛተ፣ እምበር ብሕነ ደኣ መን እሞ ኣሎ ዝተዓወተ? ዓወትና ይግበሮ ንምፍዳይ ሕነ፣ ዓወትና ይግበሮ ንምፍዳይ ሕነ ኣሕዋተይ። ራህዋ ሓፍተይ፣ ሰላም ዲኻ? ከመይ ቀኒኹም? ጠፊእና ዶ? ደሓን ኢና፣ እግዚኣብሔር ይመስገን። ነዛ መሓዛና ደኣ ጭው ኣቢልኩምና እምበር ኣታ ኣንዋር ሓወይ። እንታይ እሞ ክንገብር? ፈቲና ዶ? ትርእዮ እንዲኺ ዘለኺ እዚ ጉዳይ። እምበር እንታይ ዶ ፈቲና ካባኽን ክትፈለ? ንዓናስ ኣቤል ካባና ምፍላዩ እንታይ ዶ ጽቡቕ ተሰሚዕና እዩ? ንሱስ ሓቅኻ ክርደኒ እዩ ኣንዋር ሓወይ። መወዳእትኡ ደኣ የጸብቀሎም እምበር እዚ ጉዳይ ከቢድ እዩ። እዋ፣ ንሱ እዩ እንታይ ደኣ። ጥራይ ንስኽን ተጠንቀቓ። ምኽንያቱ ሄርሞን ወዲ ሓወቦኣ ብዛዕባኦም ተፈሊጡ ንኹላትና ዘቕስን ኣይኮነን። ኣጆኻ ቅሰን። ብዛዕባ እዚ እኮ ንቕሳነት ጽቡቕ ገይረ ረዲኤ። ካብ ኩሉ እቲ ወዲ ሓወቦኣ ኤፍሬም ከም ዝበለኒ እንተኾይኑ ዋላ ንሱ ዝፍክረሉ ዘሎ እዩ። ሆይ፣ ናቱ እሞ ኸኣ ፍሉይ እዩ። ዋላ ምስ ኤፋር እዮም ተፈኻኺሮም ዘለዉ። ወይ፣ ኣታ ኣንዋር ሓወይ፣ በል እስከ ንስኻ ኸኣ ተጠንቀቕ። እምበር ንኤፍሬም ላበይ ክረኽቦ ኢለ እዩ። ኣይስ ደሓኒ፣ ኣበይ ከይረኽበኒ። ብዝያዳ ኸኣ ንኤፊ እዩ ዝፈልጦ ጽቡቕ ገይሩ። ኖ፣ ከምኡ ኣይትበል። እዞም ሰባት ሕጂ ከም ፈረስ ንቕድሚት ጥራይ እዮም ዝሓስቡ ዘለዉ። ስለዚ ንስኻ እውን ጥንቃቐ ከድልየካ እዩ። ኣንቲ ራህዋ፣ ንዓና እሞ እንታይ ግበሩ እዮም ክብሉና? ንሕና ዲና ሓዎም ቀቲልናሎም? ኣታ ኣንዋር ሓወይ፣ ብለበምካ እባ ኣይትዓሹ። ኣቤል እኮ ምሳኻ ከም ዝቕመጥ ገዛ እዮም ዝፈልጡ። ስለዚ ኸኣ ግዴታ እዩ ክጸልወኩም። እዋ፣ ጽባሕ ንግሆ ኣቤል ኣበይ ኣሎ ኢሎም ምስ ሓቱኹም እንታይ ኢልካ ትምልሰሎም ኢኻ? እዛ ሕቶ እዚኣስ ንኹላትና ፈታኒት እያ። ኣብ ከምኡ ኸኣ የብጽሓና ንኸውን ኣቲ ራህዋ ሓፍተይ። ንሱስ እግዚኣብሔር መንገዲ የማን መራሕ ምዃኑ እምበረይ። ኣጆኻ ደሓን ኣቤል ሓወይ። ብዝኾነ ኣነ ብጎንኻ ኣለኹ። ዝኾነ ጸገም እንተሎ ኣነ ክሕግዘካ እየ። ሶልያና ኸኣ ከተላልየኒ ኢኻ። ጸገም የለን መራ ሓፍተይ። ካብዚ ኣብ ጎነይ ኮንኪ ተስፋን ሞራልን ተስንቕኒ ዘለኺ ዝዓቢ ሓገዝ እንታይ ኣሎ ድዩ? እዚ ደኣ ክንድቲ ቅንዕናኻ ከማን ዘይኮነ ኣታ ኣቤል። ደሓር ከኣ ክትክሰር ዘይግብኣካ ሰብ ኢኻ። ወይ፣ ወሪዱኒ። ብነብስኺ ደኣ ኣድናቒት ኮንኪ እምበር። ደሓን ሕጂ እሞ ኩሉ ግደፎ፣ ምስ ሶልያና መዓስ ኢኻ ተላልየኒ? እዚ ቀሊል። ጥራሕ እስኺ ግዜ ይሃልኺ እምበር፣ ሓንቲ መዓልቲ ካብ ስራሕ ምስ ተፈደስኩ ተታሒዝና ዘይንኸይድ። ግዜስ መሊኡ ኣለኒ። ሱዳን ከኣ ከምዛ ትፈልጣ እንድያ። እሱስ ሓቅኺ። በሊ ነስ ክኸይድ። ብእዋኑ ገዛ ክኣቱ። ሰሉ ከኣ ትጽበየኒ እንድያ ዘላ። በቃ በል ሓራይ፣ ጽባሕ እሞ በዚ ጌርካ ሕለፍ፣ ክልቴና ብሓደ ክንከይድ ኢና ንገዛ። ጠዋሊ መራ ሓፍተይ። በሊ ከይዳ ንሕና። ኣነ ዝገርመኒሲ፣ ግድን ድዩ ደም ብደም ክድቅስ ዘለዎ? ከመይ ዝበለ ኣተሓሳስባ እዩ ዘለዎም በጃኺ ኢለኪ? እንታይ እሞ ክባልልካ ኢኻ? እቶም ስድራ ነዚ ናይ ደም ባእሲ ናብ ፍቕሪ ክቕይሩ ብዙሕ ጽዒሮም እዮም። ሶልያና ከም ዘዕለለትኒ ግን እቶም ኣሕዋታ ደምና ከይመለስና ፍቕሪ ይኹን ሰላም ኣየድልየናን እዮም በሃልቲ እዮም። እምባ። ወረ እቲ ኣብ ደገ ዘሎስ እንዳፈከረ እዩ ወጺኡ ኢላቶ። ተተይ ከመይ ዝበልዎም ስድራ እዮም እያ በጃኺ ኢለኪ? ባዕ። ኣቲ ኣብዚ ምዕቡል ግዜስ ከምቲ ናይ ቀደም ይሓስቡ እያ ካሊእ ከላ። ስቕ ደኣ በል ኣንዋር ሓወይ። ኩሉ ሰብ ሓደ ኣይኮነን በጃኻ ኢለካ። እንታይ ክትበሃል ግን? ብዝኾነ ደሓን ኣነ ክኸይድ። ካልእ መዓልቲ ክመጽእ እየ ዝብላዕ። ንቕሳነት ከኣ ሰላም በልለይ። ዋእ፣ ሓንሳብ ዶ የዕልል? ደሓን ክኸይድ። ኣሎ እንዶ ኸኣ ግዜ ክመጽእ እየ። ጽቡቕ ጌርና ክሳይ ንገብር። ግን እንዲ ዘሎ። እግረ መንገደይ እየ ላጊሰ። ጽቡቕ ጌርና ክመጽእ እየ። ጽቡቕ ጌርና ክሳይ ንገብር። ኣራይ ዶ? ደሓን ካብ በልካ ደኣኒ ሰላም በለላ። በል ኤፍሬም ክድውል ከለኻ። ኣራይ። በቃ በል እሺ፣ ሓራይ መዓልቲ። ኣይትጥፋእካ። ኣራይ፣ ኣራይ። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ እንድዩ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና፣ ፍቕሪ ይበልጽ፣ ሕነ ይትረፈና፣ ፈጣሪ ነብልጽ ኣሕዋተይ። ዝቐተለ ይቀተል፣ ነገር ባሃማት ነደቅሶ እምበር ሂብና ጓል ሓማት። የዕልላ ባ፣ እንታይ ደኣ ተሓፋፊርክ እንዲኻ? ሶለይ፣ የዕልላ ባ ሓፊርካ ዲኻ? እዋ፣ ኣቢየ፣ ጓል ዶ ንጓል ትሓፍራ? እንታይ ኮይና ክሓፍር? እሞ ንዓይ ሓፊርክኒ ማለት እዩ። ክወፀልክ እንዶሞ? እዋ፣ ኣቤል፣ መሊስካ በል ከም ንሓፍር ጌርካና። ጽቡቕ ዶ ክንዕልል ኣይጸናሕናን? ጽቡቕ ዳ ጽቡቕ ጸኒሕክን። እንታይ ከም ዝረኸበክ ግን ሃንደበት ህጥም ኢልክን። ከም ኩሉ ብሓንሳእ ጥርሽ ጥርሽ ዲና ክነብሎ ደሊኻና? ጓለይ፣ ኣብ መጀመርያ ሌላና ከም ዝገበርና ድሓር እኮ ክነወጻጽኣካ ኢና። መራ ሓፍተይ፣ ዕላል ሶለይ ዝለመደ ኣዛነይከ ንመን ክትብለይ ደሊኺ? ከማስ ኣይትበሊ። እዋ፣ ኣቤ፣ ሎምስ ትዛረቦ እምበር ጠፊእካ? ጽቡቕ ኣለኺ ጓለይ፣ ምሳኺ ኣለኹ። ዋይ፣ እምበኣር ካብ ሕጂ ጀሚርክን? ጽንሒ ነበላ ተዋጺኣትክን። ኣቤል፣ ባዕልኻ ነጊረካ እኮ እየ፣ ምሳና ጸሚትካ ይወጽኣካን እዩ። ሶለይ፣ ኣነ ኣብቲ ዓንተይ ዝበልኩኺ በጺሐ ክመጽእ ኣይድንጉን እየ። መራ ሓፍተይ ፍርቂ ሰዓት እየ። ጸገም የለን ኣባ። እዋ፣ እዛ ጋሻ ገዛ ገዲፍካያ ክትከይድ? ሓንሳብ እንዶ ጽናሕ። ኣይድንጉን እየ፣ ሶለይ። መራ ሓፍተይ ክትዕላዊ ዶ ይጽንሓ? በቃ ሓራይ ኣባ ሓወይ፣ ሶሊ ግደፍዮ ደሓን ይኺድ። ጥራሕ ቀልጢፍካ ምጻእ፣ ሶሊ ኸኣ ኣይትናፍቐካ። ምንፋቕስ ኣነ ዋላ ክናፍቕ እንድየ፣ ግን ግድን ኮይናትኒ እያ። ቀልጢፈ ክምለስ እየ። ሕራይ በል ኣይትደንጉ፣ ቀልጢፍካ ተመለስ ኣቢየ። ጠዋሊ ሶለይ። ሞተ ዘለና ብንጽህናን ንፍቕርን ሓቢርና ንዛተ እምበር ብሕነ ደኣ መን እሞ ኣሎ ዝተዓወተ ዓወትና ይግበሮ። ኣቲ ክነግረኩም እታ ሶልያናስ በቃ ብኡ ጌራ ድያ ጠፊኣ? እዋ፣ ኣይትዛወርን ዲያ ኸ? እዋ፣ ኣበይ ምስ ሃለኹሞ ንስኺ ኣብዚ ገዛ? ገዛ ኮፍ ዘይትብሊ? እምበር ንሳ ደኣ ክንደይ ግዜ ከማን መጺኣ ነይራ። እዋ፣ እሞ መጺኣ ነይራ ኣይትብልን ዲኺ ረሃብ? ዋ፣ ንባዕለይ ኣበይ ምስ ረኸብኩኺ? ዋ፣ ስሙ ባዕሊ ክፍለጥ ድዩ? ንግሆ ምስ ወጻኺ ሽርብ ኢልኪ ትውዕሊ። ወይ፣ ብነብስኺ ደኣ እምበር መዓረይ። ኣነስ እንተ ኣምስየ ድየ እንተ ውዒለ ድየ ገዛይ ምሕዳር ይመስለኒ። ስምዒ እሞ ክነግረኪ፣ ክንደይ ግዜ ተዛሪበኪ ክትሰምዕኒ ግን ኣይከኣልክን። እዚ ኣደብ ዘይብሉ ደገ ደገ ኣካይዳ ዘይትገድፍዮ። ዋእ፣ ድሓር ከኣስ እዋን ዘይብሉ ለይቲ ምድሪ ገዛ እንዳኣተኽስ መዓስ እየ ከዕልለኪ? እንታይ ብሓበጣኪ ናይ ምምሳይ? ወይስ ከምዚ ከማኺ ኣብ ገዛ ተኾርምየ ዶ ይወዓልኪ እያ ደልየ? ዋይ፣ ከምዚ ናተይ ደኣ ኣበይ ክትክእልዮ? ዋእ፣ ምንታይ ማዕኮርካ ኮፍ ክትብሊ ጓለይ? ሕጂ ኮፍ ኢለ ኣብ ገዛ ምሳኺ ዘይወዓልኩ ድዩ ዘሕመኪ ዘሎ? ኦ፣ ኣነስ ጓለይ ገዲፈዮ በል ደሓን እንድሕር ከምዚ ኮንኪ። ኣነስ ከም ሓፍተይ ዓገብ ክብለኪ፣ ካብ ዘለኽዮ ኣካይዳ ክትመሓየሺ ኢለ እምበር፣ ደሓን ድሕሪ ከምኡ ኮንኪ ዶ ዘይንገድፎ? ኣብ ውሽጠይ ገለ ስምዒት ይስምዓኒ ከም ዘሎ ይርድኣኒ ኣሎ። ግን ካብ ኮነ ኣማራጺ የለን። ንልበይ ክቐጽዕ ይሕሸኒ። ኣቤል ከም ዝተጸበኽዎ ኣይጸንሐን። ስለዚ ኩሉ ውሽጠይ ገይረ ስቕ ምባል እየ ዝመርጽ። ኣቤልን ሶልያናን ሰብ ይደልዩ ኣለዉ። ዋላ እኳ ዓቕሚ ይሓጽረኒ እንተኾነ፣ ተስፋ ግን ወትሩ ኣብ ጎኑ ክህሉ እዩ። ራህዋ፣ ኣብዚ ገዛ ክገብሮ ዝግባእን ዘጉደልክዎ ነገር ኣሎ ድዩ? ቅሳነት፣ ንሕና እኮ ከም ሰብ ደቂ ገዛን መሓዙት ኢና። ግን ሓንቲ መዓልቲ ከም መሓዙት መጠን ኮፍ ኢልና፣ የዕሊልና ወይ ተመያይጥና ንፈልጥ ዲና? ሕጂ ኮፍ ኢልና ኣይኮናን ነዕልል ዘለና። ኣበይ ምስ ረኸብኩ? እዚ ንዕ በጃኺ ንዑ ኮፍ በሊ ኢለ ኮፍ ዘብለኪ ድዩ? ራህዋ፣ ሎምስ ሓቀይ ነገር ኣይትደልን ኣለኺ? ዋ፣ እንታይ ጌርክኒ ደኣ ነገር ክደልየኪ? ካብ ነገር ኣድሕነና። ግደፍኒ በጃኺ። ካብ ናይ ፋዘረይ ዝኸፍእ ክላስ ካብ ዝጸኒሐ ኣለኹ። ኣውሪድለይ ዶ ቅሳነ? ደሓን፣ ግደፎ እሞ ንሱ። ኣበይ ክትውዕሊ ዘለኺ? ስራሕ ዶ ጀሚርኪ ኢኺ? ስራሕ ኣይጀመርኩን። ንኣይ ዝኸውን ስራሕ እውን ኣይረኸብኩን። እዋእ፣ እዚ ኩሉ ገንዘብ ደኣ ካበይ ተምጽእዮ ኣለኺ? ዋእ፣ ራህዋ፣ ስቕ በል በጃኺ ንዓይ ይምልከት። ዋይ፣ ኣንታ መድህን ኣለም ኣቦይ፣ ባዕልኻ ደኣ ሓልዋ እምበር እዛ ቆልዓስ እንድዒ። እወ፣ ኣንታ ፈጣሪ ኣቦይ ሕማቕ ኣይተስምዓኒ። ነደቅሶ ደኣ ጓልና ንወድኹም፣ ዓጽመ ስጋ ንኹን ደንበና ደንበኹም፣ ሕነ ይትረፈና ይትረፈና ሕነ፣ መን እሞ ኣሎ እዩ ብደም ዝቐሰነ፣ እኳ ድኣ ርቡሽ ለይቲ ምስ መዓልቲ፣ ንጹህ እንዳደቀሰ ዘይፈልጥ ዕረፍቲ። ስምዓኒ እንዶ፣ ናበይ ደኣ ብለይቲ ሕጂ ክዳውንታ ትቕይር ኣለኻ? ዋ፣ እንታይ ደኣ ከምዛ ዘይትፈልጥ ትኾን? ናበይ ከም ዝኸይድ ዘለኹስ ጠፊእካ ማለት ድዩ? መዓስ እሞ ፍሉጥ ስራሕን ኣድራሻን ሪኤልካ ፍሉጥ ኮይነ። ዝኾነ ግን ናይ ቁም ነገር ከም ዘይተበገስካ ጥራሕ ክፈልጥ ዝኽእል። ቁም ነገር ኣብ ዘይብሉ ኮለል ዝብል ሰብኣይ ከም ዘይኮንኩ እሞ ኣጥዒኻ ትፈልጥ ኢኻ ኢኹም። በቃ፣ እቲ ንፈልጦ እንድዩ። ዘይነየትካ ኣለኻ ያይ? ዋ፣ ከመይ ዘይነየተሉ? ስራሕ ሰብኡት እኮ እዩ። ሄርሞን፣ ዘይትሰርሕ ግዳ? ስቕ እስከ በል በጃኻ። ዘይረኣስካሉ ገንዘብ ክትሓፍስ ክትብል ኣብዚ ሓጢኣት ኣትካ ኣቲኻ። ጽባሕ ንግሆ ኸኣ ኣይ ነብስኻ ኣይ ስድራ ኮይንካ ብላሽ ክትጠፍእ እንዲኻ። እዋይ ንስኻስ። እምበር ዶ ኸ ቀለም ጸጊብካ ኢኻ? ብልሓተኛ ራዛ ኣይተማሃርካን ዲኻ መባእታ ከለኻ? በሊሕ ኩን። ንሳክት ዲኻ ተማሂርካ? በቃ፣ ነዚኣ ፈሊጥካ ካብ ትምህርቲ ዓለም ዝተፈለኻ ብኡ ጌርካ ጠፊእኻ። እዚ እንዳ እሞ ጸገምካ። ገና ትምህርቲ ጸገብካን ኣለኻ። ምሳይ ከኣ ተዋሃደር። ዋዕታ ንስኻ እኮ ካልኣይ የብልካን። እንቋዕ ጥራሕ ኣመንካለይ ሄሪ ዓርኪ ካልኣይ ከም ዘይብለይ። እምበር ከማይ ደኣ ኣበይ ክትረክብ? ኣታ ስምዓኒ እሞ በጃኻ። ኣነ ከም ሓወይ ብዙሕ ግዜ ምዒደካ እየ። ግን ፍጹም ክሰምዓኒ ኣይከኣልካን። 10 ግዜ እቲ ፍክር ትጃር፣ በጃኻ ግደፎ። ካብ ኩሉ ጽባሕ ንግሆ ነቶም መሳኪን ወለድኻ ከይተውግዮም። ብዛዕባ ስድራይሲ ደሓን ኣይሰከፍ። ደሓር ከኣ ወላዲሲ ጻማ ዝኽሕስ ውላድ እዩ ዝፈቱ ክበሃል ሰሚዐ ኣለኹ። ሳላይ ከኣ ስድራይ ዝጎደሎም የብሎምን። እንታይ እሞ፣ ብኸመይ ተምጽኦም ዘለኻ ዝፈልጡ ነይሮም እንተዝኾኑ ቀደም ኤህ ምበሉኻ። ካልኣይ ከኣ ከምዚ ናትካ ስራሕ ክሰርሕ ዘይናቱ ዘሎ ወላዲ የለን። ኣታ ወዲ፣ ሓቀይ ሎምስ መምህር ዶ ኾይንካለይ? ክርድኣኒ ዝኽእል ኣርእስቲ እንዲኻ ዘይተልዕል ኮይንካ። እሞ ንገረኒ እንዶ፣ እንታይ ንዓኻ ክርድኣካ ዝኽእል ኣርእስቲ? ኦኬ፣ በል ሓዘኒ። How to get money። በዛ ኣርእስቲ እዚኣ ክላስ ተኸፊትካለይ፣ ካብዛ ገዛ ከማን ኣይወጽን እየ። ንዓኻ ኸኣ ደሞዝ ምሓሰብኩልካ ነይረ። ብኡ ገይረ ኸኣ ስራሕ ምኾነካ ሄርሞን። በቃ፣ በል ብዛዕባ እዚኣስ ኮርስ ኣይወሰድክን ዝዓርከይ። እዎ እሞ ዝዓርከይ፣ ከምዚኣ እየ ኢለካ። ብዛዕባ ጥቕሚ ገንዘብ ኣፍልጦ ነይርካ ዘትኸውን ኮርስ ምወሰድካ ነይርካ። ንስኻ ግን ገና፣ ገና ሄርሞን፣ ምሳኻ ክዛረብ ግዳ ግዜ ትበልዓለይ ኣለኻ። ክኸይድ ግዳ ዝዓርከይ። የላ ፈጣሪ ከይቅየመና፣ ባዕላ ከተፍ ትበል ቆጺራ ዕምርና። ክፋእና ኣጽሪና ተሓንጊጥና ይቕረ፣ ንፍቕርን ስኒትን ከይደበና ምስ ዝሞተ፣ ዘለና ብንጽህና ንፍቕርን ሓቢርና ንዛተ፣ እምበር ብሕነ ደኣ መን እሞ ኣሎ ዝተዓወተ? ፕሮፊክስ። ፕሮፊክስ ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ፣ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ፣ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። ሕነ እንዳልካ ሓድሕድካ ምጥፋእ ንዝመጽእ ወለዶ ምህሮ ምጽላእ። ነደቅሶ ደኣ ጓልና ንወድኹም፣ ዓጽመ ስጋ ንኹን ደንበና ደንበኹም፣ ሕነ ይትረፈና ይትረፈና ሕነ። ሶሊ፣ ስለምንታይ ትነብዒ ኣለኺ? ንስኺ እኮ ጌጋ የብልክን። ኣቲ መራ ሓፍተይ፣ ኣነ እውን ጌጋ ኣለኒስ ኣይብልን እየ። ቅኑዕ መንገዲ ሒዘ ከም ዘለኹ ይፈልጥ። እሞ እንታይ ደኣ፣ ንግዚኡ እምበር ጽባሕ እኮ ምስ ኣቤል ቀሲንኪ ክትነብሪ ኢኺ። ኩሉ ነገር እንዲሞ ተሓዋዊሱኒ። ኖ፣ ኖ፣ ኣብ ሕጂ በጺሕኺ ተስፋ ኣይትቑረጺ። ኣነ ድማ ከምታ ቃል ዝኣተኹልኩም ኣብ ጎንኹም ኣለኹ። ንስኺ ደኣ እንታይ ገዲፍኪ ሕጂስ ኣቲ መራ ሓፍተይ? ኢድኪ ንኽሕሰሉ ግዜ ጥራይ ይሃበና። ሶሊ፣ ኣብ ህይወት ምቁር ዝበሃል ነገር የለን። እቲ ብሽግርን መከራን ዝሓልፍ ህይወት እዩ ምቁር። እዚ ሕጂ ዘለኻዮ ድማ ጽባሕ ኮንኪ ክትውዕሉ ኣዝዩ ፈኲስ እዩ። ስለዚ ኣጆኺ። ይፈልጥ። እንተኾነሲ፣ ቁሩብ ኣቤል ሎሚ ሎሚ ገርጨጭ ይብል ኣሎ። ይፈርሕ ኣቲ መራ ሓፍተይ። ይርድኣኒ፣ ኩሉ ነገር ይዕልኒ። እቲ ምኽንያት ግን ኣብዚ ግዜ እዚ ካብ ኣቤል ክትጠንሲ ዝጽላእ ኣይኮነን። ግን እዚ ጉዳይ መመሊሱ ከይብእስ እሞ ክልቴኹም ከይትህሰዩ ኢለ። እሞ እንታይ እንተገበርና ይሓይሽ ኣቲ መራ ሓፍተይ? ኣነ እውን እኮ ሎምስ ዓቕለይ ተጸንቂቑ። ተስፋ ስኢነ። ሶሊ፣ ክልቴኹም እኮ ኣብ ሓደ ኢኹም ዘለኹም። ንሱ ንድሕነትና በሃሊ፣ ንስኹም ከምኡ። ኣቤል፣ ንስኻ ነዛ ቆልዓ ተስፋ ተዘይሂብካያ ኣኺልዋ እዩ። እሞ ሕጂስ እንታይ ይገብር ዘለኒ? እስከ ንገረኒ። ንሳ ክጠንስ ኣለኒ ምባላ እኮ ንዓኹም ዝሓይሽ ኢላ ዝሓሰበቶ እዩ። ስለዚ ክትርድኣላ እዩ ዘለካ እምበር፣ ከም ዘለኻያ ትሓርቕ እንተ ደኣ ኾንካ፣ ፈጺማ ናትካ ክትኮን ኣይትኽእልን። ኣንዋር ዓርከይ፣ ኣረዲኣያ እንዴ፣ ንሳ ግን ክትርድኣኒ ኣይከኣለትን። ኣቤል፣ ክሓተካ እንዶ፣ ስለምንታይ ኢኻ ግን ነዚ ሓሳብ ዘይተቐበልካዮ? ኣንዋር፣ እንታይ ትዛረብ ኣለኻ? ጽባሕ ንግሆ ከ እንታይ ንኹን? ሱስ ተረዲእ፣ ግን ክልተ ነገር ሕሰብ። ከመይ? ጽቡቕ፣ ነዚ ምጽኣቶ ዘላ ሓሳብ ትነጽጎ ብምህላውካ፣ እዚ ንዓኻ ፈተና እዩ። ሕጂ እውን ኣይተረድኣና ኣበሃህላ። ኣቤል፣ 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 ቀዳማይ፣ ቀዳማይ ምስቲ ሓዋ ዝገብረላ ዘሎ ጸቕጢ፣ ንስኻ እውን እንተዘይተቐቢልካዮ፣ ኣብ ልዕሌኻ ዘለዋ ፍቕሪ ክጎድል ናይ ግድን እዩ። ካልኣይ፣ ንስኻ ነቲ ደም ክተደቅስ ዝተላእካ እምበር፣ ብርግጽ ኣብ ልዕሊኣ ፍቕሪ ዘለካ ኮይኑ ክስምዓ ኣይክእልን እዩ። ኣቢ። ኣንዋር፣ ከመይ ጌራ ከምኡ ትሓስብ? እዚ ኩሉ ንስለኣ ዝኸፈልኮ መስዋእቲ ኸ? እሞ፣ ከምኡ ምዃንካ ስለ ትፈልጥ፣ ሕጂ እውን ንስለኣ ክትብል ሕራይ ክትብል ኣለካ ማለት እዩ። ኣንዋር፣ ንስኻ እውን ሕራይ በላ ድዩ ዘሎ ኣበሃህላ? ከምኡ ዘይኮነስ ክትርድኣላ ኣለካ። ኣረዲኣ እንዴ፣ ንሳ ግን እቲ ናይ መወዳእታ ፍታሕ እዚ ጥራሕ እዩ በሃሊት እያ። ክትርድኣካ ተዘይትኽኢላ፣ ክትቅበሎ ጥራሕ እዩ ዘለካ። እንታይ? ሕራይ ክብላ? ተፍቅራ እንተኾንካ ዶ? ኣንዋር፣ እንታይ ትብል ኣለኻ? ዘለናዮ ኩነታት እንዳፈለጥካ? ኣቤል፣ ረቢ ዝሓዘልካ እንታይ ትፈልጥ? ንጸርኩም እውን ዘራግፍ ክኸውን ይኽእል እዩ። እንድዒ በጃኻ ኢለካ። ኣነ ደጊመ ክሓስበሉ እምበር ፈጺመ እየ ዘይተቐበልክዎ። እሞ እዛ ቆልዓ ከይትኸስራ። ምርጫኻ ጥራሕ እኳ ኣይትኺድ፣ ፍቕሪ እኮ ምሃብን ምቕባልን እዩ። መራ ሓፍተይ፣ ኩሉ ከምቲ ዘዕለልኩኺ እዩ። ኣቤል ግን ንምንታይ ነዚ ሓሳብ ዘይተቐበሎ ብጣዕሚ እዩ ገሪሙኒ ዘሎ። መዓስ እሞ ጸሊኡ፣ ጽባሕ ንግሆ ዝገደደ ከይከውን ይሰግእ እዩ። እንድዒ ጓለይ፣ መወዳእትኡ ጥራይ የጸብቐልኩም በሊ። ንስኺ ጥራሕ ከም ዓቢ ነገር ጌርኪ ትውሰድዮ። ደሓር ከኣ ኣፍቂርኪ እምበር ኣበሳ የብልክን። ምፍቃር ከኣ ሓጢኣት ኣይኮነን። መራ ሓፍተይ፣ ብዓይኒ ክብረ ኣብ ደኣ ክንዲ እምባ ዝኸውን ኣበሳ እምበረይ። ብዛዕባኡ መግደፊ ሕጂ ምስ ኣቤል ከመይ ኢለ ጥራሕ ሕሰቢ። 10 ግዜ ብዛዕባ ክብረ ኣብ ትሓስቢ ተኾይንኪ ነብስኺ ጥራሕ ኢኺ ትውድኢ። ነብሰይ እንዲሞ ምግባር ትኣብየኒ። ብፍላይ ለይቲ ለይቲ ካብ ዝድቅሶ ዘይድቅሶ ይበዝሕ። ሙሉእ ለይቲ ክበርር እየ ዝሓድር። ሶሊ፣ ክሳብ ክንድኡ ከምኡ ጌርኪ ባ ውሽጥኺ ተእትውዮ? ሳበል በጃኺ ንዮ በልዮ። ንዓኺ ኣለኪመኪ። ጥዑም ዕላል ገዲፈዮ። ጸገም የለን ሶሊ ሓፍተይ። ካብ ሕጂ እኮ ሓዴና ኮይንና። ጸገምኪ ኸኣ ጸገመይ። ተፋቒርኩም ክስሕቑ ክጻወቱ ክርእየኩም ከለኹ ኣዝዩ ደስ ዝብለኒ። ናይ ብሓቂ ድማ ቅዱስ ቅንኢ ዘቕንኣልኩም። ወሪዱኪ። ኩሉ ግዜ እባ ጭንቂ ዕላልና ኮይና ትመርሕ ሓፍተይ። ከምኡ ትበሉ ሶሊ። ኣብዚ ግዜ እዚ ከምዚ ናትኩም መን ኣሎ? ኣንዋር ዓርኪ፣ ዝብለካ ዘለኹ መስማዓኒ። ብዝመረጸቶ ከም ንጓዓዝ ካብ ውሑድ ኣይገበርናን። ሕጂ እውን ከም ቀደምካ። እንድዒ በጃኻ ኢለካ። ኣነ እዚ ጉዳይ ይፍርሓኒ ኣሎ፣ እታ ኣንዋር። ትብዓት ኣብ ዝሓትት ጉዳይ ካብ ኣተኻ፣ ሕጂ ፈሪሐ ኣይትብል። ከም ሽንቲ ገመል ንድሕሪት ኣይትጎሰስ። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ እንድዩ። ኣሄይ፣ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና፣ ፍቕሪ ይበልጽ፣ ሕነ ይትረፈና፣ ፈጣሪ ነብልጽ። ንዓይስ ከይጸመወኒ ውዒሉ፣ ንስኺ ደኣ ክብለኒ ኢልኪ እምበር። ኣቲ ሶሌ፣ ጽቡቕ መዓልቲ እምበር ካብ ውዒልና። ንስኺ ሓደ መዓልቲ ናብቲ ገዛ። ቅሰኒ፣ ኣጆኺ። ኣነ ደኣ እንታይ ስራሕ ኣለኒ፣ ባዕለይ ምሳኺ ክመጽእ እየ። ሶሪ፣ ኣብዚ ገዛ ሽጋራ ዝስሕብ ኣሎ ድዩ? ዋእ፣ ናይ ደሓን ወልፊ ኣለኪ ድዩ? ኖ፣ ኣነስ ቁራጭ ሽጋራ ርእየ ኢለ። ኦይ፣ ሽጋራ ዝስሕብ የብልናን። ካልኣይ ከኣ ኣብዚ ካንሸሎ እኮ በይንና ኢና ንቕመጥ። በይን መጺኣ ግን እንድዒ። ኣነስ ገሪሙኒ ጸኒሑ ኣቤል ደኣ ይስሕብ ኮይኑ ሽጋራ ኢለ። ወሪድዎ ብጥቓ እኮ ኣይሓልፍን። ግን እንታይ እስከ ማራ ሓፍተይ፣ ኣብዚ ክልተ መዓልቲ ለይቲ ለይቲ ሽጋራ ክሽትተኒ ቀንዩ። በዚ ጎረቤት ዝመጽእ ዶ ክኸውን ኢለ፣ ቅድሚ ሕጂ ግን ኣይሸተተንን። ሶላ ሓፍተይ፣ ለይቲ ለይቲ ሰረቕቲ ይኣትዎም ከይህልዉ፣ ገዛኹም ዓጺኹም ደቅሱ። ጥንቅቕ ከኣ በሉ ሶሌ። ለይቲ ለይቲ እሞ ከኣ ዘይንድቅስ፣ ከነዕልል ከማን ኢላ እያ ትወግሕ። ኣቲ እስከ በሊ ከይድ ከኣ መሊሰ ከኣ ዕላላት ሒዘኪ። ሕራይ መራ ሓፍተይ፣ ቻው በሊ እሞ ብሩኽ መዓልቲ። ኣብዚ ክልተ መዓልቲ ግን መጸኪ እየ ባዕለይ። ጽበየኪ እየ። ኣይንጓየየላ ፈጣሪ ከይቅየመና፣ ባዕላ ከተፍ ትበል ቆጺራ ዕምርና። ክፋእና ኣጽሪና ተሓንጊጥና ይቕረ፣ ንፍቕርን ስኒትን ከይደበና። ሶሌ፣ ከመይ ቀኒ? ጠፊኤኪ ዶ ቀኒ? ውይ፣ ሰሌ ሓወይ፣ እወ ጠፊእካ። ናፊቐካ እንድየ ቀንየ። ብቐዳማይ ኣኾሪየካ ምሽ? ደሓን፣ ወላ ተኾርኽኒ እሞ ንመን ክበኪ ኢለ። ይቕሬታ ሰሌ ሓወይ፣ ድሕሪ ሕጂ ካባኻ ዝሓብኦ ምስጢር ወላ ሓንቲ ኣይክህልወንን እዩ። ብዝሓለፈ ግን ኣይትሓዘለይ። ንምንታይ ከም ዝተቐየምኩልኪ ግን ፈሊጥኪ ኢኺ። ይፈልጥ ወታ ሰሌ ሓወይ። ክመጽእ ከለኹ ናብዚ ዓዲ ዘይነገርኩኻ፣ ዘይመንገረይ ምኽንያት ከኣ ደስ ዘይብለካ ከይከውን እሞ ከይትሓርቕ ኢለ እየ። ስለቲ ሓልዮትኪ ብልቢ እየ ዘመስግን። ስለምንታይ ግን ስደት መሪጽኪ? እንድዒ። ኣይትሕብእለይ። ኣነ እኮ እፈልጦ እየ። ካብ ኣፍኪ ክሰምዖ ስለ ዝደለኹ እምበር። ኣታ ሰሌ ሓወይ፣ እንታይ እሞ ክብለካ እየ? እንድዒ በቃ። እሞ ተረሓሒቕና ኣለና ማለት እዩ። ምሽ ካባኻ ዝሓብኦ ምስጢር የለን ኢኺ ትብሊ? ኣታ ሰሌ ሓወይ፣ ኣነ ኩሉ ብቓለይ ክነግረካ ዓቕሚ የብለይን። ትፈልጦ እንተኾይንካ ግን ንሱ እዩ ኩሉ እቲ ሓቂ። በጃኻ ኣይተዋጥረኒ። ሶሊ፣ ፍጥር ካብ ትብል በዲልክኒ ትፈልጢ ኢኺ ነይርኪ። ሕጂ ግን ካባኺ ዘይጽበዮ በደል ኢኺ ትፍጽሚ ዘለኺ። እዋእ፣ ከመይ ማለት? ብሞተይ ፈጺምኪ ኣይሓሰብክን ምሽ? ኣይትፈትውንን ዲኺ? ፈትወካ እምበር ኣታ ሰሌ ሓወይ። እሞ እንታይ ደኣ? ምስ እንዳ ቀተልተይ ክትዋሰቢ? ኣይደንገጽክለይን ምሽ? ሰሌ ሓወይ ከኣ ከምኡ ኢልካ። ይብልን ፈረቓን። ንዓይ ብምቕታሎም ሕጉስቲ ዲኺ? ኣንታ ሰሌ ሓወይ፣ ከመይ ገይረ ሕጉስቲ ክኸውን? ንስኻ ምስ ተፈለኻንስ እምበር። ኩሉ እዩ ሕርብት ኢልኒ። ብዝኾነ፣ ትፈትውኒ እንተ ደኣ ኾንኪ ካብ ዘለኽዮ መንገዲ ተዓሊ። ተዘይኮይኑ ግን፣ ዳግም ኣይክንረኣይን ኢና። እሞ ኣንታ ሰሌ ሓወይ፣ ንኣቤል ብጣዕሚ እንድየ ዘፍቅሮ። ካብኡ ክፍለ ኣይክእልን እየ። ፈትየ ኣይኮንኩን። በጃኻ ሰሌ ሓወይ። ሰሌ! ሶላ ሓፍተይ፣ ምናልባት ንዓይ ከም ካልእ ጌርኪ ትሓስብኒ ክትህልዊ ትኽእሊ ኢኺ። ኣነ ግን እብለኪ ኣለኹ፣ እመንኒ። ከመይ ገይረ ክኣምነካ? ብርግጽ ትሓልየለይ እንተ ደኣ ኾይንካ፣ ምስ ኣቤል ክነብር ግደፈኒ። ሶልያና፣ እዚ እኳ እንደ ዛርበኒ ኣለኹ፣ ከመይ ጌርኪ ምስ ኣቤል ክትነብሪ ትሓስቢ ኣለኺ? ስምዓኒ እንዶ ኣሚነ ሓወይ፣ ኣነ ከፍቅር መሰል የብለይን። መሰል የብልክን ኣይኮንኩን ዝብለኪ ዘለኹ ሶልያና። እሞ እንታይ ደኣ፣ ኣነ እኮ ንኣቤል የፍቅሮ እየ ዝብለካ ዘለኹ። ሶልያና፣ ምፍቃርኪ ኣይኮነን ተጸሊኡ። እቲ ጸገም ኣቤል ምሳኺ ክህሉ ስድራኺ ካብ ኣበዩ፣ ከመይ ጌርኪ ምስ ኣቤል ክትነብሪ ትሓስቢ ኣለኺ? ንህይወተይ እኮ ኣነ እምበር ስድራይ ኣይኮኑን ዝነብርዎ። ንህይወተይ ከኣ ብምርጫይ ክመርሓ መሰል ኣለኒ መስለኒ። ክሳዕ ሕጂ ክትርድእኒ ኣይከኣልክን። ክትርድኣኒ ዘይከኣልካ ንስኻ ኢኻ ኣሚነ። ዘረባ ክብሪ ኣብ ሓወይ ከይተዕብር ኢልካ እምበር፣ ንስኻ እውን ንድሌተይ ከም ዘይትነጽጎ ርግጸኛ እየ። እዋ፣ ሶልያና፣ ኣነ ንዓኺ ዝሓይሽ መኽረኪ ኣለኹ እምበር፣ ዘረባ ክብሪ ኣብ ሓውኺ ደኣ እሞ። ካብ ንስኻ ትዛረቦ ዘለኻ ዘፍሊ ወላ ሓንቲ የብሉን። ብቴሌፎን እኮ ዝበሃል ኩሉ ኢሉኒ እዩ። በሊ ክብሪ ኣብ ሓውኺ ንኣቤል ክቀትል ዝፍክር ዘሎ። እንታይ? ንመን? ንኣቤል ክቐትሎ? ስለምንታይ? እዋ፣ ሶልያና፣ ምስ ቀልቢ ኣለኺ? ስለምንታይ ክትሓትኒ ኣለኺ? ኣቤል እኮ ሓዉ ቀታሊ ሓውኹም። ኣቤል እኮ መቐታሊ ኣይኮነን። መቐታሊ ግን ሓዉ እዩ። እሞ ሓዉ ዝፈጸሞ ጌጋስ ኣቤል ክፍረዶ ድዩ ይበሃል ኣኻ? እቲ ጸገም ንስኺ ምስ ኣቤል ምህላውኪ እዩ። እዚ ድማ ንስድራኺ ብዓቢኡ ድማ ንክብሪ ኣብ ሓውኺ ዘየቕስን እዩ። ባዕሎም ይፈልጡ። ኣብዚ ግዜ እዚ ልዕሊ ኣቤል ዝሰርዖ ሓንቲ የለን። ኣብ ፍቕሪ እኮ ከም ዝርድኣኒ፣ ምዉቕን ጥጡሕን ናብራ እንተለካ ኢኻ ህይወት ተስተማቕር ትኽእል። ምስ ኣቤል ግን ምዉቕ ናብራ ኣይኮን፣ ሓንቲ ለይቲ እውን ቀሲንኪ ትሓድርላ እዋን የላን። በዚ እሞ ኣይትጠራጠር። ምስ ኣቤል ምህላወይ ሕጉስቲ እየ። ክሳዕ ሕጂ ጸኒሕኪ ክትህልዊ ትኽእሊ ኢኺ። ካብ ሕጂ ንደሓር ግን ኣይመስለንን። ኣሚነ፣ ከመይ ኢልካ ከምኡ ትብል ኣለኻ? እቲ ህይወት እኮ ኣነ እየ ዝነብሮ ዘለኹ። ከመይን ስለምንታይን ከም ዝብል ኣለኹ ክሳዕ ሕጂ ተረዳእክን ማለት ድዩ? ከመይ ገይሩ ክርድኣኒ? ክብሪ ኣብ ሓውኺ በዚ ዝፍክሮ ዘሎ ንኣቤል ተቐቲልዎስ እንታይ ክትብሊ? ኣነ ኸኣ ምስኡ ህይወተይ የሕልፍ። ዋ። ድሕሪ ምንባር ኣይምነየን እየ። በቃ፣ ንሱ እዩ ዓለመይ፣ ህይወተይ እዩ። እዋይ፣ እዛ ቆልዓ እንታይ ዝመልአ ፍቕሪ እዩ ዘለዋ? ናይ ብሓቂ ፈቃር ሰብ እያ። ክትብደልስ የብላን። ገለስ ክሕግዛ ክኽእል ኣለኒ። እንታይ ደኣ ስቕ ኢልካ? ሶሊ፣ ኣነ ንመንገዲ ክጸልእ ኣይኮንኩን። እቲ ጸገም ግን ክብሪ ኣብ ፍክር ስለ ዘሎ፣ ጽባሕ ገለ ነገር ከይገብር እሞ ንስኺ ትሰይ። ብዓቢኡ ድማ ኣቤል ስለምንታይ ግዳይ ይኸውን? እሞ ሕጂ እንታይ ክገብር? ካብ ኣቤል ክፍለ? ፍጹም ኣይከውንን። ሕነ እንዳልካ ሓድሕድካ ምጥፋእ ንዝመጽእ ወለዶ ምህሮ ምጽላእ። ነደቅሶ ደኣ ጓልና ንወድኹም ዓጽመ ስጋ ንኹን ደንበና ደንበኹም። ሕነ ይትረፈና ይትረፈና ሕነ መን እሞ ኣሎ እዩ። ወይ ኤማ። ሄሎ ክብረኣብ ዓርከይ፣ ሰላም ዲዩ? ከመይ ቀኒኻ? መርሓባ መርሓባ ኤማ ሓወይ፣ ከመይ ከ ደሓን ዶ? ከመይ? ካርቱም እኮ ተሰማሚዕካ፣ እታ ወዲ ረሲዕካና እኮ። እ? ኣታ ክብረኣብ ዓርከይ፣ ብዘይካኻ መን ዶ ኣለኒ? ከመይ ገይረ ክርስዓካ? ኣጆኻ ኣጆኻ፣ እሱስ ሓቅኻ፣ ንጸወታ እዩ። በልካ ከመይ ቀኒኻ? ዋታ ወዲ፣ እንታይ ደኣ ናፊቕካ ዲኻ? ክላእ፣ እንታይ ቅነ ኣለዎ እታ ኣሚነ ዓርከይ? ሕጂ ደኣ ገለ ነገር ንዓይ ዘቐስን ተበስረኒ ትኸውን እምበር። ዋ፣ ኣታ ክብረኣብ ዓርከይ፣ ማዕረ ክንዱ ካብ ኣይተሃወኽ። ብዝኾነ ከመይ? ገለ ይረኸብካያ እንታ ቆልዓ? ንሶሊ ረኺበያ ነይረ። ብሓቂ? እሞኸ? እወ፣ በታ ዝሃብካኒ ቴሌፎን ናይ መሓዛኣ ገይረ ረኺበያ። ኦ፣ ኣታ ሎሚ ክትሐጉሰኒ ኢኻ ትመስል ኣታ። ክብረኣብ ዓርከይ፣ እዚ ጉዳይ ኣዝዩ ዝገርም እዩ። ከመይ ማለትካ እዩ ኣሚነ ዓርከይ? እወ፣ እዛ ቆልዓ ኣዝያ ትድነቕ ዓባይ ሰብ እያ ክብረኣብ። ለባም ደኣ ለባም እንድያ ነይራ። ኣብ ሕጂ በጺሓ እንድያ እሞ ዓሻ ኣሚነይ። ኣዚና ንፈትዋ ሓንቲ ሓፍትና እምበር እያ። ክብረኣብ ዓርከይ፣ ኣነ ከም ዝርድኣኒ እዛ ቆልዓ ንስኹም ኢኹም ትብድልዋ ዘለኹም እምበር ንሳ ኣይተጋገየትን። እንታይ? እወ፣ እዚ ጉዳይ ብኹሉ ሸነኽ ከም ዘጽናዕክዎ፣ እዛ ቆልዓ ኣዝያ ተፍቅሮ፣ ንሱ እውን ካብኣ ብዘይፍለ እዩ ዘፍቅራ። እሞ ሕጂ እንታይ ኢኻ ትብለኒ ዘለኻ? ክብረኣብ፣ ኣነ መሲልኒ ዝከኣለኒ ክሕግዘካ ሓሲበ ነይረ። ደጊመ ምስ ሓሰብኩሉ ግን እዞም ሰባት ቅኑዕ መንገዲ ከም ዘለዉ ተረዲእኒ። ስለዚ? ክብረኣብ፣ ግድን ኮይኮነን ደም ብደም ዝድቅስ፣ ብፍቕሪ እውን ከድቅስ እዩ። እሞ ሕጂ ሓብተይ ምስ ቀጣዕ ሓወይ ክትዋሰብ ትም ኢለ ክርኢ ማለትካ ድዩ? ብርግጽ፣ ንሱ እዩ እቲ ሓቂ ክብረኣብ ዓርከይ። ኣቢነ፣ እንታይ ድዩ ነይሩ ቃልካ? ክብረኣብ፣ ነይሩ ክኸውን ይኽእል እዩ። ሕጂ ግን በንጻሩ፣ ብሕጽር ዝበለ ክነግረካ ክብረኣብ፣ ኣነ ሶልያናን ኣቤልን ዝቖስልሉ ባይታ ምፍጣር እየ ዝርከብ ዘለኹ። ኣሚነ፣ ደመኛ ኢላ ንስኻ እንዲኻ። ሄሎ። ኣሎ ባርዕ። መርሓባ ክብረኣብ፣ ሰላም ድዩ? ሰላምታ ጽንሓልካ ባርዕ። እዋ፣ ደሓን ዲኻ ደኣ? እንታይ ኣሎ ድዩ ሓድሽ? ምናልባት ሓሳብካ ቀይርካ ከይትኾን እሞ ነቲ ስርሒት ኣይፈጸምክዎን ዘለኹ። ኣታ፣ ነቲ ስርሒት ክትፍጽሞ ብዘይምኽኣልካ እንድየ መመሊሰ ዝነድድ ዘለኹ። ባርዕ፣ ኣታ ነዚ ምዃን ስኢንካ። ዋይ፣ ኣነ ክብረኣብ። ክብረኣብ፣ እንታይ ትኸውን ኣለኻ ፈጺሙ ክርድኣኒ ኣይከኣለን ንዓይ። ዝኾንኩ ኣይጠፍኣካን እዩ ባርዕ። ከምዚ ኢልካ ከኣ ትሓተኒ? መጀመርያ ህድእ እሞ በል፣ ቀስ ኢልካ ከኣ ረድኣኒ። ኣታ ሕጂ ህድእ በል ደገል ኣይትበለኒ። ብሕጽር ዝበለ፣ ሎሚ ናይ መወዳእታ ዕድል ሂበካ ኣለኹ። ከመይ ማለት? ሎሚ እንተዘይካሪድካዮ፣ ገንዘብካ ኣይክትረኽቦን ኢኻ። እንታይ? ሕጂ ስምዑኒ። መጀመርታ ከምቲ ኩሉ ግዜ ዝብለኩም ክብረኣብ ኣብ ልዕሌኹም ፍክር ዘሎ። ብፍላይ ኣብ ልዕሌኻ ኣቤል። ኣሚነ ሓወይ፣ ሕጂ እንታይ ተገበርና እዩ እቲ ዝሓሸ? ብዝተኻእለ መጠን ጥንቃቐታት ክትገብሩ ኣለኩም። ምኽንያቱ ክብረኣብ ሕነ ስለ ዘለዎ ብዝኾነ መንገዲ ገይሩ ከጻውደልካ ይኽእል እዩ። ካብ ኩሉ ንሱ ሓንሳብ ተፈኪሩ ዝድቅስ ሰብ ኣይኮነን። ኣሚነ ሓወይ፣ ቅድሚ እዛ ስደት ምውጽኡ እናፈከረ እዩ ወጺኡ። እሱ ፈልጥ ሶልያና። ኣብዚ ግዜ እዚ ኖናኹም ወላ ንዓይ ዝፍክረለይ ዘሎ። እዋእ፣ ንስኻ እንታይ ዝገበርካ እዩ ደልዩ? ንሱዳን ክብገስ ከለኹ ንኣቤል ካብ ሶልያና ንምፍላይ ዝከኣለኒ ክሕግዘካ ኢለ እየ ነይረ። ደሓርከ? ኣብዚ ምስ መጻኹ ግን ከም ተጸበኹ ኣይጸናሕኩምን። ኣዚኹም ደስ ተብሉ፣ ኣዝዩ ዘቕንእ ፍቕሪ እየ ተዓዚበ። እዚ ምስ ኮነ ድማ ምስ ሕልናይ ተረዳዲኤ ገለ ክሕግዘኩም ከም ዘለኒ ወሲነ። ኣሚነ ሓወይ፣ ክሳብ ሕጂ ንዓይን ንኣቤልን ክትርድኣና ዝኸኣልካ ንስኻ ጥራይ ኢኻ። ሕጂ እውን ብዝከኣለካ መጠን ካብ ጎንና ኣይትፈለ። ጸገም የለን ንሱ። ናይ ክብረኣብ ሓሳባት ደጊመ ክዝክሮ ከለኹ ዕሽነት እዩ። ወላ ንዓይ ጋጊኒ ነይሩ። ናይ ክብረኣብ ዝገርም እዩ ኣሚነ ሓወይ። ንዓይ ዝገርመንስ ኣነ ነቲ ደም ከደቅስ ኮነ ኢለ ዝገብሮ ዘለኹ እዩ ዝመስሎ። ናይ ግድን እዩ ከምኡ ክሓስብ ኣቤል። እዚ ጉዳይ ብዓይኒ ክብረኣብ ክትሪኦ ከለኻ መስል እዩ። ሓቂ ዘረባ ኣብቲ መጀመርታ እውን ንዓይ ከምኡ መሲሉኒ ነይሩ። ኣብዚ ምስ መጻኹ ግን ልብታት ክልቴኹም ከም እተራኸባ እየ ተዓዚበ። እቲ ዝኸበደ ጸገም ንክብረኣብ ብኸመይ ከም ነእምኖ እዩ ዘሎ እቲ ቀንዲ ብድሆ። ክብረኣብ ሶሎ ሓፍተይ ኣብዚ ግዜ እዚ ክርድኣና ዘለዎ ተኽእሎታት ኣዝዩ ጸቢብ እዩ። ከም ሓሳብ ግን እንታይ ግበሩ መስለኩም? ሓላፊ፣ እንታይ ተገበርና ሓይሻ? ሶለና ልክዕ ካባኻ ከም ዝጠነሰት ጌርና ክነረድኦ ኢና። እዋእ። ኣሚነ፣ ኣነ እኮ ኣይጠነስኩን። ፈልጥ ሶለና፣ ግን ልክዕ ካብ ኣቤል ከም ዝጠነስኪ ጌርና ክነረድኦ ክንፍትን ኢና። ኣሚነ ሓወይ፣ ኣነ ግን እዚ ትብሎ ዘለኻ ፍታሕ ኮይኑ ይስምዓኒ። ኣቤል ስምዓኒ፣ ክብረኣብ ኩሉ ግዜ ዝደጋግማ ዘረባ፣ ሶልያና ከይጠነሰት ኮላ ኣቤል ክቕተል ኣለዎ እዩ ዝብል። እዋእ፣ እንታይ? ከመይ ማለት እዩ ኣሚነ? ንስኺ ከም ዝጠነስኪ እንተ ደኣ ፈሊጡ፣ ሓሳባት ክብረኣብ ኩሉ ፈሺሉ ማለት እዩ። እዚኣ ሜላ ተጠቂምና ድማ ክነረድኦ ክንፍትን ኣለና። እሞ ብኸመይ መንገዲ ኢና ነረድኦ? ንሱ ጸገም የብሉን ኣቤል። ኣነ ዝኸደሉ ግዜ ምቕራቡ እዩ። ምስ ከድኩ እቲ ጉዳይ ኩሉ ባዕለይ ከረድኦ ክፍትን እየ። ዝበለኒ ድማ ደዊለ ክነግረኩም እየ። ኣሚን ሓወይ፣ በጃኻ፣ ኩሉ ነገር ብኣኻ እዩ እምበር፣ ክብረኣብስ። ኣጆኹም፣ ጸገም የለን። ጥራይ ንስኹም ተጠንቀቑ። ክብረኣብ ቅልጡፍ ስጉምቲ ካብ ምውሳድ ድሕር ኣይብልን እዩ። ኣብዚ ግዜ ኣዝዩ፣ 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 ኣዝዩ ጥንቃቐታት ከድልየኩም እዩ። ብዛዕባ እዚ ኣጆኻ ኣሚን ሓወይ። ንዓኻ ደኣ ሒዝናካ ቀኒና ስራሕካ ከይትገብር። ንዓና ክትብል ተዋሪድካ ቀኒኻ። ከምኡ ኣይትበል። ኣሕዋት እንዲና። ድሓር ከኣ ጽቡቕ ምግባር ነብስኻ ይመስለኒ ሓቀይ? ንሱስ ጽቡቕ ኣለኻ። መዓስ ኢኻ ክትብገስ ኣሚን ሓወይ? ወል ሕጂ ድሕሪ ሰሙን ኣቢለ ክብገስ እየ። ክሳብ ዘለኹ ኣጆኹም ምሳኹም ኣለኹ። ምስ ከድኩ ድማ እዚ ጉዳይ ኩሉ ባዕለይ ከረድኦ ክፍትን እየ። ዝብልን ድማ ቴሌፎን ደዊለ ክነግረኩም እየ። ጸገም የለን ኣሚን ሓወይ፣ ብልቢ ኢና ግን ነመስግን። ናይ ናይ ጸገም የብሉን፣ ኣሕዋት እንዲና፣ ኣጆኹም ጥራይ። ሕዚ እስከ በል። ኦኬ። ግብራብ! ስለምንታይ ግን ብውጹእ ክትግበር ደልዮ ኣለኻ ኣይነገርካን? ባርዕ ሕጂ በብሓደ ዘርዚረ ክነግረካ ግዜ ዝበሃል የለን። ዝተባሃልካዮ ጥራይ ፈጽሞ። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ እንድዩ ኣሄሄይ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና ፍቕሪ ይበልጽ ሕነ ይትረፈና ፈጣሪ ነብልጽ ኣሕዋተይ። ዝቐተለ ይቀተል ነገር ባሃማት ነደቅሶ እምበር ሂብና ጓል ሓማት ሕነ እንዳልካ ሓድሕድካ ምጥፋእ ንዝመጽእ ወለዶ ምህሮ ምጽላእ ነደቅሶ ደኣ ጓልና ንወድኹም ዓጽመ ስጋ ንኹን ደንበና ደንበኹም ሕነ ይትረፈና ይትረፈና ሕነ መን እሞ ኣሎ እዩ ብደም ዝቐሰነ እኳ ድኣ ርቡሽ ለይቲ ምስ መዓልቲ ንጹህ እንዳደቀሰ ዘይፈልጥ ዕረፍቲ። ኣሕዋተይ ይትረፈና ሕነ ንበሃል ደኣ ብፍቕሪ ንዳነ። ባዕላ ትምጻእ እታ ሞት ኩልና ኣይንጓየየላ ፈጣሪ ከይቅየመና።